ሻሎም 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 ቅዱሳን ሰላም ጸጋ ምህረት ፍቅሪ ናይ ክርስቶስ ምስኩልኹም ኣና ኣኹም ሰላሓዲኔ እዚ ዝበለ ጸቃል ንዝበለ ጸማዓልቲ ንካፈለሉ ፕሮግራም ናዩ ሎሚ ድማ ነዚ መዓልቲ ዝኸውን ሕፅር ዝበለ ናይ ሂወት ቃል ክንካፈል ኢና ኣብዝናትና ቻነል ኣትኹም ሳብስክራይብ ላይክ ናይ ደወል ምልክት ፀቆጢኢኹም ቤተሰብ ናይዚ ቻነል ዝኾኑ እግዚኣብሔር ኣምላኽ ስሙ ተባረኽ ይኹን። ሎሚ ንካፈሎ ቃል ዝተመለሰ ጸሎት ኢየሱስ ስሌና ዝብል እዩ። ዝተመለሰ ጸሎት ኢየሱስ ስሌና ጎይታ ናይ ኢየሱስ ክርስቶስ ስሌና ዝጸለየ ጸሎት ኣሎ። ዮሐንስ 17 ከም ዝብል ካብ ጥቕሲ 17 በተሓቂ ቅዱሶም ቃልካ ሓቂ እዩ፣ ከምቲ ንዓይ ናብ ዓለም ዝለኣኽካኒ ከምኡውን ኣነ ናብ ዓለም ለኣኽክዎም። ንሳቶም ብሓቂ ምእንቲ ክቅደሱስ ኣነ ርእሰይ ስሊኦም እቅድስ ኣለኹ ኢሉ ሃሌሉያ። ቀፂሉ ስለቶም ብቓሎም ብኣይ ዝኣምኑ ድማ እምበር ስለ እዚኣቶም ጥራይ ኣይኮንኩን ዝልምን ዘለኹ። ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ ወ ኣቦይ ከምቲ ንስኻ ኣባይ ዘለኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ ኩላቶም ሓደ ምእንቲ ክኾኑ እልምን ኣለኹ። ጎይታ ናይ የሱስ ክርስቶስ ክሳዕ ክንዲዚ ስለ ዘፍቀረና ስሌና ዝጸልዮ ዓብ ጸሎት እንተደኣሎ ኮይኑ ከምቲ ንሱ ምስ ኣቦ ሓደ ዝኾነ ከምኡ ድማ ንሕና ነዚ ኣንድነት እዚ ክንኣትዎ ናብዚ ሓድነት እዚ ክንመጽእ ዊች ሚንስ ምስ ኣቦ ሓደ ክገብረና ዝኽእል ዓይነት ህይወት ክንካፈል ስለዚ ጸሎት እዚ ጎይታ ናይ የሱስ ክርስቶስ ስሌና ናብ ኣቦ ጸልዩ። እቲ ዝገርመኩም ግን እዚ ጸሎት እዚ ባዕሉ ጎይታ ናይ የሱስ ክርስቶስ ብናቱ ትንሳኤ ፈጺሙልና እዩ። ምክንያቱ ብትንሳኤ ኢየሱስ ክርስቶስ ምስ ኣቦ ሓደ ኮይንና ኢና፣ ምስ እግዚኣብሔር ሓቢርና ኢና፣ ውሉድ ኣምላኽ ተባሂልና ኢና፣ ናይ ትንሳኤ ህይወት ተኻፊልና ኢና። ቀፂሉ ከምዚ ኢሉ ብኣንድነት ፍጹማት ክኾኑ ዓለም ድማ ከምቲ ንዓይ ዝለኣኽካኒ ዘፍቀርካንን ከምኡ ንዓታቶም እውን ከም ዘፍቀርካዮም ምእንቲ ክትፈልጥ ሲ ንሕና ሓደ ከም ዝኾንና ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኣነ ትዝሃብካኒ ክብሪ ሃብክዎም። ዋው! እቲ ዝሃብካኒ ክብሪ ሃብክዎም። ወ ኣቦይ ቅድሚ ምስርራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርእይዎ ኣብቲ ኣነ ዘለኽዎ ንሳቶም ኣብኡ ምሳይ ክህልው እደሊ ኣለኹ። ጻድቕ ኣቦይ ዓለም ኣይፈለጠትካን ኣነ ግን ፈሊጠካ ኣለኹ፣ እዚኣቶም ውን ንስኻ ከም ዝለኣኽካኒ ፈሊጦም ኣለዉ። እታ ብኣኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን ኣነ እውን ኣባታቶም ስምካ ኣፍሊጠዮም ኣለኹ ከፍልጦም ውን እየ። ዝገርም ነገር እዩ። ጎይታ ናይ የሱስ ክርስቶስ ዘገርም ነገር ኣብ ጥቕሲ 24 እንተዛሪቡ ወኣቦ ኢሉ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርእዩ ኣብቲ ኣነ ዘለኽዎ ንሳቶም ኣብኡ ምሳይ ክህልው እደሊ ኣለኹ። እቲ ዝገርመኩም ነገር ኣነ ንስኹምን ብመንፈስና ኣብቲ ጎይታ ዘለዎ ኢና ዘለና። መፅሓፍ ክዛረብ ከሎ ምስኡ ኣብ የማን ኣምላኽ ኣቆመጠና እዩ ዝብል። እቲ ነገር ዝገርም ግን ጎይታ ናይ የሱስ ክርስቶስ እዚ ነገር ኣብ ህይወትና ቅድሚ ምፍፃሙ ስለዚ ነገር ስለና ምፅላይ እዩ። ኣነ ንስኹምን ጎይታ ድጸልየልና ደቂ ኣምላኽ ኢና፣ ጸሎቱ ድማ ኩሉ እወን ኣሜንን ኮይኑ ፍጻመ ረኺብ እዩ። ብሙሉእ እዚ ጸሎት ክትርእይዎ ድጸናሕኩም ናተይ ናትኩምን ህይወት ኮይኑ እዩ። በፂሕናዮ ኢና፣ ኣቲናዮ ኢና። መፅሓፍ ቅዱስ ክዛረብ ከሎ ናብ ከተማ ህያው ኣምላኽ በፂሕኩም ኢኹም ኢሉና፣ ናብ ከተማ ህያው ኣምላኽ በፂሕኩም ኢኹም፣ ናፍቶም ፍጹማት ነፍሳት መናፍስቲ ጻድቃናት ዘለዎ ናፍቶም በኹራት ናብኦም በፂሕኩም ኢኹም ኢሉና መፅሓፍ ቅዱስ። ኢየሱስ ክርስቶስ ንዘለኣሎም ጎይታ እዩ። እዚ ጸሎት እዚ ስሌና ተጸልዩ ብጎይታና ኢየሱስ ክርስቶስ ኣብ ህይወትና ፍጻመ ዝረኸበ እዩ። ስለዚ ኣነ ንስኹምን ማለት እዚ ኢና፣ ኣነ ንስኹምን ማለት ከምዚ ኢና። ስለዚ ንህይወትና ኩሉ ግዜ በዚ ቃል እዚ እንዳረኣና ንተሓጎስ። ጎይታ ዘገርም ቃል ተዛሪቡ እቲ ዝሃብካኒ ክብርሲ ንዕኡ ሃብክዎም ኢሉ ሪኢኹም። ኣነ ንስኹምን ክብሪ ጎይታ ድተኻፈልና ሰባት ኢና ባዕሉ መፅሓፍ ቅዱስ ስለዝበለ፣ እቲ ዝሃብካኒ ክብሪ ሃብክዎም ስለዝበለ ብጎይታ ደስ ይበልኩም። ናይ ጎይታ ክብሪ ተዋሂብኩም ኢኹም፣ ኣብቲ እሱ ዘለዎ ድማ ኣብኡ ኣለኹም፣ ምስኡ ድማ ሓደ ኾንኩም ኢኹም። እቲ መንፈስ ኣምላኽ ዘለዎ መንፈስ ክርስቶስ ዘለዎ ምስኡ ሓደ እዩ ስለዝብል መፅሓፍ ቅዱስ ኣነ ንስኹምን ምስኡ ሓደ ኮይንና ሰሚርና ኢና፣ ንሱ ድማ ብመንፈሱ ኣባና ይነብር ኣሎ፣ ንሕና ከዓ ኣብኡ ንነብር ኣለና። ኣብዚ ስምረት እዚ ብክርስቶስ በፂሕና ኢና።
እዚ ጸሎት ኣብ ህይወትና ኣሜንን እዋን ኮይኑ ተፈፂሙ እዩ። ብጎይታ ደስ ይበልኩም። ሃሌሉያ። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ ስለ ወድካ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ድተሰቕለ፣ እዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምውታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጐይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ድጸለኹም ብጣዕሚ እኳ ሓጐሶኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ይኹም። ሰድለየኩም ሓገዝ ክንለኸልኩም ኢና። ሻሎም።